ቀዳመይቲ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ጳውሎስ ብፍቃድ አምላኽ ሐዋርያ ኢየሱስ ክርስቶስ ክኸውን ተጸውዐ ሶስቴኖስ ከአሐውና ነታ ኣብ ቆሮንቶስ ዘላ ማሕበር አምላኽ ብክርስቶስ ኢየሱስ ተቀደሱ ቅዱሳን ንምዃን ተጸውዑ ኣብ ኩሉ ስፍራ ኣብ ኦምን አባናን ስም ጎይታና ኢየሱስ ክርስቶስ ምዝጽውዕ ዘበሉ ሁላቶም ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ ስለቲ ብክርስቶስ ኢየሱስ እተዋህበኩም ጸጋ አምላኽ ብኹሉ ቃልን ብኹሉ ፍልጠትን ብኹሉ ብኡኡ ስለ ዝሃብተምኩም ኩሉ ሳዕ ብዛዕባኹም ንኣምላኸይ ኣመስግን ኣለኹ ምግሃድ ጎይታና ኢየሱስ ክርስቶስ እናተጸቢኹም ብሓደ ውህበት ጸጋ እኳ ከይጎደልኩም ንሱ ድማ ብመዓልቲ ጎይታና ኢየሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ እቲ ናብ ሕብረት ወዱ ኢየሱስ ክርስቶስ ጎይታና ዝጸውዓኩም አምላኽ እሙን እዩ ግና ኣሕዋተየ ኣባኻትኩም ክርክር ከም ዘሎስ ብዛዕባኹም ሰቤት ቀሎኤ ነጊሮምና ኣለዉ እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ ኣነ ስባ ናይ ኣጵሎስ ኣነ ናይ ኬፋ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ ኣሕዋተየ ኩላትኩም ሓደ ዘረባ ክትዛረቡ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር ምፍላይ ከይህልወኩም እምዕደኩም ኣለኹ ክርስቶስ ዶ ተመቒሉ እዩ ወይስ ጳውሎስ ዶ ተሰቒሉልኩም እዩ ወይስ ብስም ጳውሎስ ዲኹም እተጠመቕኩም ሓደ እኳ ብስመይ ከም እተጠመቕኩም ከይብል ብዘይ ክሪስጶስን ጋዮስን ንሓደ ካብኻትኩም እኳ ስለ ዘየጥመቕኩ ንኣምላኽ ኣመስግኖ ኣለኹ ስድራ ቤት እስጢፋኖስ እውን ኣጥሚቓ ኣለኹ ብዘይ እዚኣቶም ሓደ ካልእ ከም ዘጥመቕኩ ኣይፈልጥን እየ እቲ መስቀል ክርስቶስ ከንቱ ምእንቲ ኸይከውን ብጥበብ ዘረባ ኸይግበር ክርስቶስ ወንጌል ክሰብኽ ደኣ እምበር ከጥምቕሲ ኣይለኣኸንን ጥበብ ጠቢባን ከጥፍእ እየ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ ቃል መስቀል ነቶም ዝጠፍኡ ዕሽነት እዩ ንኣና ንንድሕን ግና ሓይሊ ኣምላኽ እዩ ጥበበኛ ኣበይ ኣሎ ምሁር ጽሑፋትሲ ኣበይ ኣሎ መርማሪ እዛ ዓለም እዚኣኸ ኣበይ ኣሎ ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሩን እዩ ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ኣይሁድ ምልክታት ይልምኑ ጽርኣውያን ድማ ጥበብ ይደልዩ ንሕና ግና ነትን ኣይሁድን መዕንቀፊ ንህዛብን ዕሽነት ዝኾነ ተሰቕለ ክርስቶስ ንሰብኽ ኣሎና ንሱ ነቶም ጽውዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ ካብ ስብስዕ ዕሽነት ኣምላኽ ይጠብብ ካብ ሰብ ከዓ ድኻም ኣምላኽ ይብርትዕ ኣሕዋተየ ኣብቲ ጽዋዓኹም እሞ ተመልከቱ ብዙሓት ብስጋ ለባማት ብዙሓት ስልጡናት ብዙሓት ጨዋታት ኣይተጸውዑን ኣምላኽ ግና ነቶም ጠቢባን ምእንቲ ኸሕፍርሲ ንዕሽነት እዛ ዓለም እዚኣ ሓረየ ነቶም ብርቱዓት ምእንቲ ኸሕፍር ከዓ ኣምላኽ ነቲ ድኻም እዛ ዓለም እዚኣ ሓረየ ስጋ ዘበለ ኣብ ቅድሚ ኣምላኽ ምእንቲ ኸይምካሕውን ኣምላኽ ነቲ ኣነ ገለ እየ ዝብል ከንቱ ምእንቲ ክገብር ነቲ ብዓለም ሕሱርን ንዑቕን ገለ ዘይኮነ ሓረየ ግና ኸእቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነና ክርስቶስ ኢየሱስ ኢኹም ምዕራፍ 2 ኣሕዋተየ ኣነ ድማ ኣብ ማእከልኩም ከለኹ ብዘይ ኢየሱስ ክርስቶስ ንሱ ከዓ እቲ ተሰቕለ ሓደ ነገር እኳ ከም ዘይፈልጥ መደብኩ እሞ ናባኻትኩም ክመጽእ ከለኹ ምስክር ኣምላኽ ብብሉእ ዘረባ ወይስ ብጥበብ ክነግረኩም ኣይመጻእኩን ኣነ ከዓ ብድኻምን ብፍርሃትን ብብዙሕ መምድባድን እየ ኣባኻትኩም ዝነበርኩ እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ኸይትስረትሲ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን እምበኣርስ ኣብ ማእከል እቶም እኹላት ጥበብ ንዛረብ ኢና እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘሎና እምበር ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብን ኢና ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈልጦን እንተዚፈልጥዎስ
ንጎይታ ክብሪ ኣይምሰቕልዎን ነይሮም ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝኒ ኸኣ ዘይሰምዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም ዝብል እቲ መንፈስ ግና መዓሙቕ ኣምላኽ እኳ ኸይተረፈ ንኹሉ ይምርምር እዩ እሞ ንኣና ኣምላኽ ብመንፈሱ ገይሩ ገለጸልና እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥከ እንታዋይ ሰብ እዩ ከምኡውን መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን ንሕና ግና እቲ ብኣምላኽ ተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን ንሕና ኸኣ መንፈሳዊ ነገር ምስ መንፈሳዊ እና ኣሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮንናን እንዛረብ ዘሎና እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን ብመንፈስ ዝምርመር ስለ ዝኾነ ንውዕሽነት እዩ እሞ ከስተውዕሎ ኣይከኣሎን እዩ ንእግዚአብሔር ክምህሮ ኢሉ ሓሳቡ ዝፈልጥከ እንታዋይ እዩ ንሕና ግና ሓሳብ ክርስቶስ ኣሎና እምበኣርሲ እቲ መንፈሳዊ ንኹሉ ይምርምር ንሱ ግና ብሓደ እኳ ኣይምርመርን እዩ ምዕራፍ 3 ኣሕዋቴ ኣነ ኸኣ ከም ንስጋውያን ከም ንቖልዑ ብክርስቶስ እምበር ከም ንመንፈሳውያን ክዛረበኩም ኣይኮነለይን እዩ ገና ስጋውያን ስለ ዝኾንኩም ጸባ መገምክኹም ዕጽም ብልዒ ኣይኮነን ገና ኣይከኣልኩምዎን ሕጂ እኳ ኣይትኽእልዎን ኢኹም ቅንኣት ባእስን ካብ ዝህልወኩምሲ ስጋውያን ምዃንኩም ዶ ኣይኮነን ከም ባህሊ ሰብዶ ትኸዱ ኣየለኹምን እቲ ሓደ ኣንስ ናይ ጳውሎስ እየ እቲ ካልእ ከኣ ኣንስ እባ ናይ ኣጶሎስ እየ ካብ ዝብል ስጋውያን ምዃንኩም ዶ ኣይኮነን እምበኣርከ ኣጵሎስ እንታይ እዩ ጳውሎስሲ እንታይ እዩ በኣታቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም እዚ ድማ እግዚኣብሔር ንነፍሲ ወከፎም ከም ዝሃቦ እዩ ኣነ ተኸልኩ ኣጵሎስ ኣስተየ ኣምላኽ ግና ኣብቆለ እምበኣርሲ እቲ ዘብቁል ኣምላኽ ደኣ እዩ እምበር እቲ ዝተክል ወይስ እቲ ዘስቲ ዝዓብሱ የብሎምን እቲ ዝተክልን እቲ ዘስትን ሓደ እዮም ነፍሲ ወከፎም ከኣ ከም ጻዕሩ ዓስቡ ክቕበል እዩ ንሕና መዓይቲ ኣምላኽ ኢና እሞ ንስኻትኩም ግራት ኣምላኽ ህንፃ ኣምላኽ ኢኹም ብዘይ እቲ ስሩት መሰረት ንሱ ኸኣ ኢየሱስ ክርስቶስ ካልእ መሰረት ሓደ እኳ ክስርት ዝኽእል የልቦን እሞ ኣነ ከምቲ እትዋህበኒ ጸጋ ኣምላኽ ብልሓተኛ ሃናፂ ኾይነ ነቲ መሰረት ሰረትኩ ሓደ ካልእ ከኣ ኣብ ልዕሊኡ ይሃንጽ ነፍሲ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ ብሩር ክቡር እምኒ ዕንጨይቲ ሳዕሪ ወይስ ሓሰር እንተሰርሐ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ ግብሪ ነፍሲ ወከፍ ክግሃድ እዩ ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ ሰብ እቲ ኣብ ልዕሊኡ እተሃንጸ ዕዮ እንተዕጸንዓሉ ዓስቢ ክቕበል እዩ እቲ ዕዮኡ እንተነደደ ግና ዓስቡ ክስእን እዩ ንርእሱ ግና ክድሕን ግና ከምቲ ሓዊ ሓሊፉ ዝደሓነ እዩ ቤተ መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም ሓደ እኳ ነታ ቤተ መቕደስ ኣምላኽ እንተኣማሰነ ኣምላኽ ከማስኖ እዩ ቤተ መቕደስ ኣምላኽ ቅድሲ እያ እዛ ቤተ መቕደስ እዚኣ እውን ንስኻትኩም ኢኹም ሓደ እኳ ንርእሱ ኣይጠብራ ነቶም ጥበበኛታት ብጉርሖም ይሕዞም እዩ ዝብል ጽሑፍ እዩ እሞ ከም ብሓድሽ እግዚኣብሔር ሓሳብ እቶም ጥበበኛታት ከንቱ ምዃኑ ይፈልጦ ዝብል ጽሑፍ ኣሎ ጥበብ እዛ ዓለም እዚኣ ኣብ ኣምላኽ ዕሽነት እያ እሞ ገለ ካባኻትኩም ኣብዛ ዓለም እዚኣ ጥበበኛ ከም ዝኾነ እንተመሰሎ ጥበበኛ ምእንቲ ክኸውን ሰዓሻ ይኹን ጳውሎስ ወይ ኣጵሎስ ኬፋ ኾነ ዓለም ኮነት ህይወት ኮነት ሞት ኮነ ዘሎ ኾነ ወይ ዝመጽእ ኩሉ ናታትኩም እዩ እሞ ሓደ እኳ ብሰብ ኣይመካሕ ንስኻትኩም ሲ ናይ ክርስቶስ ደኣ ኢኹም ክርስቶስ እውን ናይ ኣምላኽ እዩ ምዕራፍ 4 ከምኡ ኸሰብ ንኣና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቝጸሩና ምስናይ እዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ ንኣይ ስበኣኻትኩም ወይስ ብመዓልቲ ፍርዲ ሰብ እንተተፈረድኩ እኳ ግዲ የብለይን ኣብ ርእሰይ ሓንቲ እኳ ኣይፈልጥን እየ ዝፈርደኒ ግና ኣምላኽ እዩ እምበር
بزا أيتصدقكن مو نرأسي بعلي أي فردان إيه سلازي إتي أب تصلمات تحبئه ناب برهان زي متزق حسابات لبخ أزي قلت قويتا كساع زي متزق كنمي جزيو حانت أكوا أي تفردو شعود ما نفس وكف ننقدقو خاب أملاك يقبل إيو أحواتي نتقم إتحادي نقودات إتخالي إلكم كي تنفحو كنيو إتتصحف كي تحاسبو بأنا ما انت ختمهارو إذا بزعباخم أب رأسي أب أبلوسن مسيليو اللخو كاب كالقوت زبل سكمن إيو زي تقبل كايوخ انتي علوكا تقبلكا خاب اتخون جنا سلمنتاي كم زي تقبلكا خوينكا اتخبر دروت أجبكم درو هابتمكم بجكانا نجسكم نحناون مساخاتكم من تخنجسي وشلم نجسكم أملاخنا أنا هوارات دحر خلاتهم كينا كم توم موت التفردم كم زجبرنا يمسلني سلازن عالمن ملأختن نسبن تريت مسحة أخوينا قالونا نحنا سل كريستوس عياسوئنا نسخاتكم جنا بكريستوس تبنياتات إخوم نحنا حماقت نسخاتكم جنا حيالات نسخاتكم كبرات نحنا جنا حسورات إنا كسا حجي نتأمن نعرقن نتصفعن قالونا محدر يبلنان بجزاء داونا أن عينا دما نتسعر قالونا الناس عرفونا نمرق الناس وقونا نعجز الناس حامينا نمعد قالونا كسا حجي خم قحف عالمن كم ناي كلاتهم قدفون كوينا قالونا بكريستوس ألافات معبيت أكو أنت قالوهم أنا بكريستوس يسوس بونجيل وليدكم إيه أمو بزحات أبوتاسية بالكمن إذا تحفلكم زلخو كم فقرات دك أي جيرخ معدكم إيه أمبر كحفركم إلى أيكونكم سلازي سعبتي يكونوا إلى معدكم اللخو بزي مغنيات إزخاء أب كل سفرة فقادة محبر كمي جيرخم زمهر مجدي بكريستوس يسوس ما انت غذكركم اتبقوا يتافقورن أمونن ودي تيميتيوس سيدلكم اللخو حالو قنا أنا نبخاتكم زي ما تسمسلوهم التنفحوا اللو منقست أملاخ بحيل انبر بزربا أيكونة تنزل أمو قويتا أنت فقدوس قلت إفا نبخاتكم كمتز إيه شعو حيل اتم نفحات كفلت إيه انبر قالوا ما يكونن ببتريدو ويس بفقرن بمنفس لوهاتن كمتزكم انتاي تدليو معراف حموشتي منزرنا بسورو كم زمسل مزرناس أبتم حزاب أكوازيلبو مالت حدا خبخاتكم نتاسبي تأبو خمز أتوي وريكم الله مسنا يزخ نفيحكم اللهم أمو إتئز قبر الزقبري كام أكلكم من تخرحق إلكم كتو أيقوهكم أنا قنا بسقاي رحق كنسي بمنفسي مسخاتكم إيه مسخاتكم من منفسين بسم قويتانا يسوس تأكيبنا خلونا بحيل قويتانا يسوس إذا خمز زقبري منفسو بتا معلت قويتانا يسوس من تخدحنسي نتفات سقاو نسيطان كوهاب كم مسخاتكم كوينة درو فريدة اللغو حابنكم تبقوا أيكونن قرب ما يبحق نبزلو اتبحق كم زبكو عدو أي تفلتون إخوم جنشل فاسقانا مالت كريستوس تسويو إيو أمو كم تزي متوصات زخونكم حدش بحق ما انت تكونوا نتقارقيت ما يبحق أتريخو موتقوه سلازي بنايقر هنتن حقن بزي متتس انجيرا بعلنا بعلمبر بتقارقيت ما يبحق ويس بما يبحق اكين حسامن ايكونن مس امنزراتات ايتتصنبرو إلي أبتاب دبداب بيت حفلكم اللخو قنا 5 امنزراتات إزا عالم زيا ويس مسو ساعاتن زرفتن ويس مسو مملخ تتصاقوت إلا قد ايكون كون زصحفكو انت زي كونس كابزا عالم زيا اختواتم تقباكم نيرو حجقنا مس حدا حاوزي بهالمو امنزرا ويس سسع ويس مملخ طاقوت ويس تتصارافي ويس سكار ويس زرافي انت خوينو مسو خي تتصنبرو مس إذا خمس سبالكت تغي تبلعو تحفلكم اللغو نتوم عوض أزلو مفراريسي انتاي قدسوني إيو نتوم عوشت أزلو اتفردو قدا نسخاتكم دو أيكونكمن نتوم عوض أزلو قنا أملاك يفردوم إيو نتو أكوي كابخاتكم أو تسووه معراف شدشتي حادا خابخاتكم مس بتصايو نجر انت ألوه أبقن مئتهم قدسان زي كونس أبقن مئتهم عمس جدوخ فرارد يدفر إيو ويس اتهم قدسان نعالم كم زفردوادو أي تفلتون إيهم
ዓለም በኣኻትኩም ከም እትፍረድ ደኣ ነቲ ንኣሽቱ ነገር ፈረዲ ንምዃን ዶ ኣይትበውዑን ኢኹም? ንመላእኽቲ ከም እንፈርዶም ዶ ኣይትፈልጡን ኢኹም? ከመይ ግዳን ነቲ ነገር እዛ ዓለም እዚኣ ዘይንፈርዶ? እምበኣር ከን ነገር እዛ ዓለም እዚኣ ዝፍረድ እንተ ኣለኩም ነቶም ንዑቓት ኣብ ማሕበር ዶ ፈረዲ ትገብርዎም ኢኹም? ምእንቲ ካሕፍረኩም እየ እዚ ዝብል ዘለኹ። ሓው ምስ ሓው ይፋረድ ኣሎ። እዚ ኸኣ ኣብ ቅድሚ እቶም ዘይኣምኑ ከምዝዶ ኣብ መንጎ እቶም ኣሕዋት ክፍረድ ዝኽእል ለባም ሓደ እኳ የብልኩምን። ብርግጽ ኣብ ንሓድሕድኩም መፈራረዲ ምህላውኩም ብሱሩ ጉድለትኩም እዩ። ከመይ ግዳ ዘይትዕምፁ፣ ከመይ ከዘይትግፍዑ። መሕለፎ ንስኻትኩም ትዕምፁን ትገፍዑን ኣለኹም። እዚ ኸኣ ነቶም ኣሕዋት ዓመፅትን መንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣዖት፣ ዘመውቲ ወይ ሕንቁቓት ወይ ግብሪ ሶዶም ዝገብሩ፣ ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ኣይክወርስዋን እዮም። ገሌኹም ከኣ ከመታቶም ነርኩም። ግናኸ ብስም ጎይታና ኢየሱስ ክርስቶስን መንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ኩሉ ተፈቒዱለይ ኣሎ፣ ግናኸ ኩሉ ኣይጠቅምን እዩ። ኩሉ ተፈቒዱለይ ኣሎ፣ ኣነ ግና ሓደ ነገር እኳ ኺመልከኒ ኣይሓድኩን እየ። ብልዒ ንኸብዲ፣ ከብዲ ኸኣ ንብልዒ እዩ። ኣምላኽ ግና ነዝነትን ከጥፍኦም እዩ። ስጋ ንጎይታ፣ ጎይታውን ንስጋ እዩ እምበር ስጋስ ንምንዝርና ኣይኮነን። ኣምላኽ ድማ ከምቲ ንጎይታና ዝተንስኦ ንኣናውን ብሓይሉ ከተንስኣና እዩ። እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣርስከ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሩ እየ? ያ ኣይፋለይን። እቶም ክልተ ሓደ ስጋ ክኾኑ እዮም። ብሁል እዩ እሞ ምስ ኣመንዝራ ዝለገበ ምስኣ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጎይታ ዝለግብ ግና ምስኡ ሓደ መንፈስ እዩ። ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ካብ ስጋኡ ብወፃኢ እዩ። ዝምንዝር ግና ኣብ ገዛእ ስጋኡ እዩ ሓጢኣት ዝገብር። ብዋጋ ተዓዲኩም ኢኹም እሞ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እትቐበልኩምዎ መንፈስ ቅዱስ ምዃኑ ናይ ርእስኹምን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ምዕራፍ 7 ብዛዕባ እቲ ጽሓፍኩሙለይ ግና ከምዚ እዩ። ሰብኣይ ኣብ ሰበይቲ እንተዘይቀረበ ጽቡቕ እዩ። ስለ ካብ ምንዝርና ምርሓቕ ግና ነፍሲ ወከፍ ሰብኣይ ገዛእ ሰበይቱ ተሓልዎ። ነፍሲ ወከፍ ሰበይቲ እውን ገዛእ ሰብኣያ ይሃልዋ። ሰብኣይ ንሰበይቱ ዝግባእ ይግበረላ፣ ከምኡውን ሰበይቲ ንሰብኣያ ትግበረሉ። ሰበይቲ ሰብኣያ እምበር ኣብ ገዛእ ስጋኣ ኣይትመልኽን እያ። ከምኡ ኸኣ ሰብኣይ ሰበይቱ ደኣ እምበር ኣብ ገዛእ ስጋኡ ኣይመልኽን እዩ። ንጸሎት ጊዜ ምእንቲ ክትረኽቡ ንግዚኡ ብምስምማዕ ክልቴኹም እምበር እቲ ሓደ ካብቲ ሓደ ኣይፈለ። ብምኽንያት እቲ ነፍስኹም ዘይምምላኽኩም ሰይጣን ምእንቲ ኸይፍትነኩም ከኣ ከም ብሓድሽ ተራኸቡ። እዚ ግና ከም ፍቓድ እብል ኣለኹ እምበር ትእዛዝ ኣይኮነን። ኩሉ ሰብ ከምዚ ኸማይ ክኸውን ምፈተኹ ነይረ። ግና እቲ ሓደ ከምዚ እቲ ሓደ እውን ከምቲ ነፍሲ ወከፍ ካብ ኣምላኽ ናይ ጸጋዎ ውህበቱ ኣለዎ። ንዘይተመርዓዊ እውን ንሓያማትን ግና ከምዚ ኸማይ እንተነበሩ ጽቡቕ እዩ እብል ኣለኹ። ነፍሶም ኪመልኩ እንተዘይተኻእሎም ግና ብፍትወት ካብ ምንዳድሲ ብምርዓዊ ሓይሽ እሞ ይመርዓዉ። ነቶም እተመርዓዉ ግና ዝእዝዝ ዘሎ ጎይታ እዩ እምበር ኣነ ኣይኮንኩን። እታ ሰበይቲ ካብ ሰብኣያ ኣይትፈታሕ። እንተ ተፈትሐት ከኣ በክት እምበር ወይስ ምስ ሰብኣያ ትተዓረቕ። ሰብኣይ እውን ሰበይቱ ኣይፍታሕ ኢለ እዝዝ ኣለኹ። ነቶም ካልኦት ድማ ኣነ እብል ኣለኹ፣ ጎይታ ኣይኮነን። እቲ ዘይኣማኒ ሰብኣይ በታ ሰበይቱ ተቐዲሱ እዩ። እታ ዘይኣማኒት ሰበይቲ እውን በቲ ሓዉ ተቐዲሳ እያ እሞ ከምኡ እንተዘይከውንሲ ውሉድኩም ርኩሳት ምኾኑ ነይሮም። ሕጂ ግና ቅዱሳን እዮም። ሓደ ሓዉ ዘይኣማኒት ሰበይቲ እንተ ኣላቶ ንሳ ድማ ምስኡ ክትነብር እንተፈተወት ኣይፍትሓያ። ሰበይቲ እውን ዘይኣማኒ ሰብኣይ እንተ ኣለዋ ንሱ ኸኣ ምስኣ ኺነብር እንተፈተወ ነቲ ሰብኣያ ኣይትፍትሓዮ። ኣቲ ሰበይቲ ንሰብኣይኪ እንተ ኣድሓንክዮ እንታይ ትፈልጢ? ወይስ ኣታ ሰብኣይ ንሰበይትኻ እንተ ኣድሓንካያ እንታይ ትፈልጥ? እቲ ዘይኣማኒ እንተ ተፈልየ ግና ይፈለ። ሓው ወይስ ሓብቲ በዚ ኸምዚ ዘመሰለ ኣብ ትሕቲ ባርነት ኣይኮኑን ዘለዉ። ኣምላኽ ግና ብሰላም ክንነብር ጸዊዕና ኣሎ።
ብዝተረፈስ ነፍሲ ወከፍ ከምቲ እግዚኣብሔር ዝዓደሎ ነፍሲ ወከፉን ከምቲ ኣምላኽ ዝፅውዖ ኮይኑ ይመላለስ። ንኹላተን ማሕበራት ከምኡ እየ ዝሰርዕ ዘለኹ። ግዙር ክነስኡ ተጸውዐ ዶ ኣሎ? ዘይግዙር ምዃን ኣይድለ። ዘይግዙር ክነስኡ ተጸውዐኸ ኣሎ ዶ ኣይገዘር። ምሕላው ትእዛዛት ኣምላኽ እዩ ዝጠቅም እምበር ግዝረት ፍረ የብሉን። ዘይግዝረት እውን ፍረ የብሉን። ነፍሲ ወከፍ በቲ እተጸውዓሉ ጽዋዓይ እምበር ባርያ ክነስኻ ዲኻ እተጸዋዕካ ኣይትጉሄ። ሓራኽ ትወፅእ እንተኾነልካ ግና ከምኡ ግበር። እቲ ባርያ ክነስኡ እግዚኣብሔር ዝጸውዖ ናይ እግዚኣብሔር ውፁእ ሓራ እዩ። ከምኡን እቲ ሓራ ክነስኡ እተጸውዐ ባርያ ክርስቶስ እዩ። ብዋጋ ተዓዲኩም ኢኹም ባሮት ሰብ ኣይትኾኑ። ኣሕዋተየ ነፍሲ ወከፍ በቲ እተጸውዖ ኣብ ቅድሚ ኣምላኽ ብኡ እዩ እምበር ብናይ ደናግል ግና እሙን ክኸውን ካብ እግዚኣብሔር ምሕረት ከም እተቐበልኩ ሓሳበይ እብል ኣለኹ እምበር ካብ እግዚኣብሔር ትእዛዝ የብለይን። እምበኣርስ ንሰብ ብምኽንያት እቲ ሎሚ ዘሎ ጭንቀት ከምታ ዘለዋ ኮይኑ ኺነብር ጽቡቕ ከም ዝኾነ ይመስለኒ። ብሰበይትኻ ዶ እሱር ኢኻ ፍትሕ ኣይትድለ። ብሰበይትኻ ዶ ኣይተኣሰርካን ሰበይቲ ኣይትድለ። ግና እንተ ተመርዖኻ ሓጢኣት ኣይገበርካን። ድንግል እውን እንተ ተመርዓወት ሓጢኣት ኣይገበረትን። እዞም ከምዚኣቶም ዘበሉ ግና ብስጋ መከራ ይረኽቡ እዮም እሞ ኣነ እነሕፈኩም ኣለኹ። ኣሕዋተየ እዚ ነገር እነግር ኣለኹ። እቲ ዘመን ሓፂር እዩ። እቶም ኣንስቲ ዘለዋኦም ድሕሪዚ ከም ዘይብሎም ይኹኑ። እቶም ዝበኽዩ ከም ዘይበኽዩ፣ እቶም ዝሕጎሱ ከዓ ከም ዘይሕጎሱ፣ እቶም ዝዕድጉ እውን ከም ዘየጥርዩ ይኹኑ። ንብረት እዛ ዓለም እዚኣ ሓላፊ እዩ እሞ እቶም በዛ ዓለም እዚኣ ዝጥቀሙ ከም ዘይተጠቕሙ ይኹኑ። ኣነ ግና ብዘይ ሓልዮት ክትኾኑ እየ ዝፈቱ። እቲ ዘይተመርዓወ ከመይ ገይሩ ንጎይታ ከም ዝሐጉሶ ብናይ ጎይታ እዩ ዝሓሊ። እቲ እተመርዓወ ግና ንሰበይቱ ከመይ ገይሩ ከም ዝሐጉሳ ብናይ እዛ ዓለም እዚኣ እዩ ዝሓሊ። ናይ ምርዑት ሰበይትን ናይ ድንግልን ድማ በበይኑ እዩ። እታ ዘይተመርዓወት ስጋኣን መንፈሳን ምእንቲ ክቕደስ ኢላ ብናይ ጎይታ እያ እትሓሊ። እታ ምርዑት ግና ከመይ ጌራ ንሰብኣያ ከም እትሐጉሶ ብናይ እዛ ዓለም እዚኣ እያ እትሓሊ። ብተገብአ ነገርን ብጽንዓትን ከይተነቓነቕኩም ብጎይታ ክትጸንዑ እምበር መፈንጥራ ምእንቲ ክገብረልኩም ኣይኮንኩን። እዚ ንረብሓ ርእስኩም እየ ዝብሎ ዘለኹ። ግናኸ ሓደ በታ ድንግል ጓሉ ዘይሕፍር ዘለዎ እንተመሰሎ ኣዝያ ከዓ ብጽሕቲ እንተኾነት ከምዚ ክኸውን ከም ዝግባእ እንተኾይኑ ዝደለየ ግበር ሓጢኣት የብሉን ንሰብኣ ይሃባ። ግናኸ እቲ ብልቡ ወዲእዎ ዝጸንዐ ግዲ ዘይኮኖ ኣብ ገዛእ ፍቓዱ ምልኪ ዘለዎ እታ ጓሉ ብድንግልና ክትነብር ብልቡ ዝቆረጾ ጽቡቕ ይግበር። እምበኣርሲ እቲ ንጓሉ ንሰብኣይ ዝህብ ጽቡቕ ይገብር፣ እቲ ዘይህብ ከዓ ዝሓይሽ ይገብር። ሰበይቲ እቲ ሰብኣይ ብህይወቱ ክሳዕ ዘሎ ዘመን እስርቲ እያ። ሰብኣይ እንተሞተ ግና ብእግዚኣብሔር ጥራይ ደኣ ይኹን እምበር ኣብ ዝደለየቶ ክትምርዖ ሓራ እያ። ከም ሓሳበይ ግና ከምቲ ዘላቶ ኮይና እንተ ትነብር ኣዝያ ብጽእቲ ምኾነት። ኣነ እውን መንፈስ ኣምላኽ ከም ዘሎኒ ይመስለኒ ኣሎ። ምዕራፍ 8 ብዛዕባ ንጣዖታት ተሰውአ ግና ኩላህና ፍልጠት ከም ዘሎና ንፈልጥ ኢና። ፍልጠት ይነፍሕ፣ ፍቕሪ ግና ይሃንጽ። ሓደ እኳ ገለ ከም ዝፈልጥ ዝመስሎ እንተሎ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈልጦን እዩ። ንኣምላኽ ዘይፍቅሮ እንተሎ ግና ንስብኡ ፍሉጥ እዩ። ደጊም ብዛዕባ እቲ ንጣዖታት ተሰውአ ምብላዕ ጣዖት ኣብ ዓለም ግዛዕ ከም ዘይኮነ ብዘይ እቲ ሓደ በይኑ ከዓ ካልእ ኣምላኽ ከም ዘልቦን ንፈልጥ ኢና። ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ ከምቲ ብዙሓት ኣማልኽትን ብዙሓት ጎይተትን ዘለዉ ንኣናስ ኩሉ ካብኡ ዝኸውን ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን ንሕና ከዓ ብኡ እንኸውን ሓደ ጎይታውን ኢየሱስ ክርስቶስ ኣሎና። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ሓያሎ ነቲ ጣዖት ክሳዕ ሎሚ ልማድ ገይሮምዎ ንጣዖት ከም እተሰውአ ገይሮም እዮም ዝበልዑ ዘለዉ እሞ ሕልናኦም ድኹም ኮይኑስ ይረክስ። ብልዒ ግና ኣብ ኣምላኽ ኣይብፅሓናን እዩ። እንተ በላዕና ኣይንውስኽ፣ እንተ ዘይበላዕና እውን ኣይንንክን ኢና። ግናኸ እቲ ሓርነት ኩምሲ ነቶም ድኹማት መዐንቀፊ ከይኮኖም ተጠንቀቑ። ሓደ ሰብ ንኣኻ ፍልጠት ዘሎካ ኣብ ቤት ጣዖት ተቐሚጥካ እንተረኣየካ
اتدخم نتطاقو تسوئ نمبلع دحلنو اي كدفرن ايو كمزي اتم انتو كريستوس زموتلو دخم حاو بسهرف التأتكاي تأفألو كمزي خسنتو محوات انا بدلكم نتدخم حلنا أمون إنا أصلكم نكريستوس تبدلوا علىهم سلازخا اتبلعي نحاوي زعنقفو انت خوينوس نحاوي ما انت خي عنقفو نحاوارو خطو سقا اي كبلعن ايه معراف تشعاتي اي حاران ديه اي حواريان ديه نقويتانا يسوس كريستوس اي رأخوان ديه نسخاتكم سي بقويتادو اي عيوين إيهم محتم حواريان نتي بقويتان نسخاتكم إيهم مو نخالقوت اكوا حواريا انت زيكونكو نأخاتكم سي حواريهم إيه ممت رأي نتوم زي مرموروني إزي إيو كنبلعن كسنت دو مسالي بلنان إينا كمتوم قالقوت حوارياتن نحوات قويتانان كيفان زي قبروو بأمنت حبتنا زخون السبيتي مسانا خنزوردو مسالي بلنان إينا ويس آنم بارناباسن ترايدينا إيوخ نحدق مسال زي بلنا أيناي عقيتا إيو جزاء جنزبو إنا تمجبه زختل وين تخيلوس فريو زي بلع كمان إيو ويس إنا قواسيه خابتن زي قواسيين مقاسات أبا زي ست من إيو إزخم أزرار باسبدو إيه الزارب زلخو إتحقون دو خمو آيبلن إيو أف إتزخيد بعراي أي تأسر زيبل أب حق موسي صحف على أمو أملاخ دو بزعبا أبعور حاليو إيو ويس بسورو مانتانا دو أيكونن زيبلو زلو إتزحرس بتسفاخ حرس إتزخيد كأ يديو خركب بتسفاخ خيد زيقبو أسلزخوني مانتانا إيو إزي تتصحيفو زلو نحنا نأخاتكم إتناي منفس كاب النزر آلكم كا نتناي سقاهم انتعاد سنايدو بزيحنا إيو كالقود كابزي مسل إزي أباخاتكم تماقل تخابزي خونس نحنا دو قدازي عزيز آيالونان نحنا قنا نوينجيل كريستوس معقتم انت خين قبرسي نخلو نعقس مبر نزي مسل إزي أي وسلنايون اتوم قدوس أقلقلو زيقلقلو كابتناي بيت مقدس كمزي مقابو اتوم عم مسوء زيقلقلون مستمسوئي كمزي كافلو دو أي تفلطون إيهم كم أدم ما قويتا نتوم وينجيل السبكو وينجيل كمقابو سريع اللهم قالو أنا قنا كاب كمزي زمسلي حانتو اكا أي وسدكون كم انت خونن لإلون أي كون إزز صحفكو نتتم كحتي حاد خانتو خابزي قبرس ممات محيشن نيرو أنا وينجيل انت سبخكو بقد بتحني إيو أمو زمكا حالو يبلين وينجيل انت زي سبخكو قنا ويلي إزي فتيه انت قبركوس عسبا قالوني كيف تخو انت قبركو قنا إزي مقابنت إزي بزخوان يهون حدر تواهيبوني إيو مبارس عسبي دا انتاي إيو وينجيل ناس بخكوس اتب وينجيل زلون نمسل كي وسدكو وينجيل بخمو انت نقركو إيو كاب كل حراخ نسي أنا بزحات ما انت خربح نرأسي باريا كلاتهم قبركوا اتوم ايهود ما انت خربح مس ايهود كم ايهوداو خانكو اتوم تحت حق زلو ما انت خربح كا مستوم تحت حق زلو بعليكوا تحت حق زي كونكو خنسي كم تحت حق زلو خانكو اتوم حق زي بلوم بحق كريستوس امبر بزي حق املاخ زي كونكو خنسي كمتوم حق زي بلوم كونكو أنا اتوم دخومات ما انت خربح دما مستوم دخومات دخوم كونكو بخل ما قد نقلي أم انت خدحن نخلاتهم كله خونكو إذا خلو ما انت وينجيل نرأسيون كاب أخو كافل إلى إيز قبرو زلوخو أفتو السفراء قد الدم زيك أرادة مخا خلاتهم كم زيقويو نتعس بعوتكنا حاد خمزي وستادو أي تفلطون لهم نسخاتكم انت اخترخبوا كم أوغييو اتزيك آل السبلة بخلو نقر مدينو نفسي قدتيو زي آتوم نتحلاف أخلل من انت قبل إيوم نحنا قنا نتزي حلف سلازا أنا أقوي اللخو قناخ خمتن زي فلو زي قوي عنكم كون امكت اللخو كمتن نفاس زي وقع قنا ايكون كون نخالقوت الناس بخو نرأسي دربوي من انت خيكون نسقاي اسكيون اكزون اللخو معراف عسرته أحواتي كلاتهم أبوتاتنا تحت دبنا خمس نبرو كلاتهم بحر خم التساقرو زي تفلتخ تكونو عيفتون إيه
ኩላቶም ድማ ብደበናን በባሕርና ሙሴ ተጠምቁ ኩላቶም ውን እቲ ሓደ መንፈሳዊ ምግቢ በልዑ ኩላቶም ውን እቲ ሓደ መንፈሳዊ መስተ ሰተዩ ካብቲ ዝስዕቦም ዝነበረ መንፈሳዊ ኸውሒ ሰትዮም እዮም እሞ እቲ ኸውሒ እቲ ኸኣ ክርስቶስ እዩ ካባታቶም እቶም ዝበዝሑ ግና ንኣምላኽ ባህ ኣይበልዎን ስለዚ ኣብ በረኻ ትወድኡ እዚ ኸኣ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ኸይንምነ መለበሚ ኾነልና እምበኣርከ እቲ ህዝቢ ክበልዕን ክሰትን ተቐመጠ ክስሕቕ ውን ተንስአ ዝብል ከም እተጻሕፈ ከምቶም ገሊኣቶም መምለኽቲ ጣዖት ኣይትኹኑ ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይንመንዝር ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ ከምቲ ገሊኣቶም ዘዕዘምዘሙ እሞ እቲ መጥፍእ ዘጥፍኦም ኣይንዕዘምዝም እዚ ኩሉ መለበቢ ክኸውን እዩ ዝበጽሖም ንኣና እቲ መወዳእታ ዘመናት ንዘርከብና ውን ንተግሳጽ ክኾንና እዩ ተጻሕፈ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ሰብ ክጸሮ ዘይኽእል ፈተና ኣይበጽሓኩምን ኣምላኽ እሙን እዩ እሞ ምስ ፈተናኹም ምጽዋሩ ምእንቲ ክትክእሉስ መውፅእ ገይሩልኩም ኣሎ ካብ ዓቕምኹም ንንዮ ክትፍተኑ ኣይሓድገኩምን እዩ ፍቑራተየ ስለዚ ካብ መምላኽ ጣዖት ህደሙ ከም ነስተውዓልቲ እየ ዝዛረብ ዘለኹ ነዚ ዝብሎ ዘለኹ ባዕላትኩም ፍረድዎ እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋዶ ኣይኮነትን እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋዶ ኣይኮነትን ካብ ሓቲ እንጌራ ተማቒልና ኢና እሞ ሓንቲ እንጌራ ካብ እትኸውንሲ ንሕና ብዙሓት ክነስትና ሓደ ስጋ ኢና ንእስራኤል እማ ብስጋ ጠምቱ እቶም ካብ መስዋዕቲ ዝበልዑስ ምስ መሰዊኢዶ ሕብረት የብሎምን እዮም እንታይ ከእብል ኣለኹ ንጣዖታት ተሰውእዶ ገለ ነገር እዩ ወይ ጣዖታት ዶ ገለ ነገር እዩ ኣይፋሉ ኣሕዛብ ዝስውእዎ ነጋንንቲ እዩ እምበር ንኣምላኽ ኣይኮነን ምስ ኣጋንንቲ ሕብረት ክህልወኩም ኣይፈቱን እየ ጽዋዕ ጎይታን ጽዋዕ ኣጋንንትን ክትሰትዩ ኣይከኣለኩምን ካብ መኣዲ ጎይታን ካብ መኣዲ ኣጋንንትን ክትምቀልውን ኣይከኣለኩምን እዩ ወይስ ንጎይታ ምእንቲ ኸነቕንቆ ዲና ካብኡ ዶ ንሕና እንብርትዕ ኩሉ ተፈቒዱለይ ኩሉ ግና ኣይጠቅምን እዩ ኩሉ ተፈቒዱለይ ኩሉ ግና ኣይሃንጽን እዩ ነፍሲ ወከፍ ንጥቕሚ ብጻይ ደኣ እምበር ሓደ እኳ ጥቕሚ ርእሱ ኣይለ ምድሪ ነቲ ኣብኣ መሊኡ ዘሎን ናይ እግዚኣብሔር እዩ እሞ ኣብ ዕዳጋ ዝሸይጥ ዘበለ ኩሉ ስለ ሕልና ኢልኩም ገለ ኸይመርመርኩም ብልዑ ካብቶም ዘይኣምኑ ሓደ እንተጸዋዓኩም እሞ ክትከዱ እንተደሌኹም ስለ ሕልና ኢልኩም ገለ ኸይመራመርኩም እተቐረመርኩም ዘበለ ኩሉ ብልዑ ገለ እዝስ ንጣዖታት ተሰውአ እዩ እንተበለኩም ግና ምእንቲ እቲ ዝነገረኩምን ምእንቲ ሕልናን ኢልኩም ኣይትብልዑ ማለት ሕልና ብጻይካ ደኣ እምበር ሕልና ርእስኻ ኣይበልኩን ስለምንታይ ከ እቲ ሓርነተይ ብሕልና ካልእ ዝፍረድ ኣነ ብምስጋና ካብ ዝምቀሎ ደኣ ስለምንታይ በቲ ዘመስግነሉ ዝጽረፍ እምበኣርሲ እንተበላዕኩም ወይስ እንተሰቴኹም ወይ ዝኾነ ይኹን ተገበርኩም ኩሉ ንኽብሪ ኣምላኽ ግበርዎ ንኣይሁድ ኮነ ንጽርዓውያን ወይስ ንማሕበር ኣምላኽ ኮነ መዐንቀፊ ኣይትኾኑ ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ ከምኡ ድማ ኣነ ብኩሉ ነገር ንኩሉ ሰብ እሐጉስ ኣለኹ ምዕራፍ 11 ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንኣይ ምሰሉ ሕጂ ድማ ብኩሉ ዝተዘከርኩምንን ከምቲ ዝመሃርኩኹምን ጌርኩም ነቲ ምህሮ ስለ ዝሓስኩምዎን እንእደኩም ኣለኹ ግና ኸርእሲ ሰብኣይ ዘበለ ክርስቶስ ርእሲ ሰበይቲ ኸኣ ሰብኣይ ርእሲ ክርስቶስ ውን ኣምላኽ ከም ዝኾነ ክትፈልጡ እፈቱ ኣለኹ ሰብኣይ ዘበለ ኩሉ ክጽሊ ወይስ ትንቢት ክንበኸሎ ርእሱ እንተተጐልበበ ንርእሱ ይሕስር ሰበይቲ ዘበለት ኩላ ግና ክትጽሊ ወይስ ትንቢት ክትንበኸላ ርእሳ እንተዘይተጐልበበት እዚኣስ ከም ልጽይቲ እያ እሞ ርእሳ ትሕስር እያ ሰበይቲ ዘይትጕልበብ እንተኾነት እምበኣርሲ ጸጉራ ትቈረጽ ግና ኸነሰበይቲ ምቑራጽ ወይስ ምልጻይ ጸጉራ ዘይነውራ ካብ ኮነ ትጐልበብ ሰበይቲ ካብ ሰብኣያ እያ እምበር ሰብኣይ ካብ ሰበይቲ ኣይኮነን እሞ ሰብኣይ ምስሊ ኣምላኽን ክብሩን ካብ ኮነስ ርእሱ ክጕልበብ ኣይግብኦን እዩ ሰበይቲ ግና ክብሪ ሰብኣይ እያ ሰበይቲ ውን እያ ምእንቲ ሰብኣይ ተፈጥረት እምበር
ሰብኣይ ስምእንቲ ሰበይቲ ኣይተፈጥረን ስለዚ ኸኣ ምእንቲ እቶም መላእኽቲ ንሰበይቲ ኣብ ርእሳ ምልክት ምልኪ ክህልዋ ይግባእ እዩ ከምቲ ሰበይቲ ካብ ሰብኣይ ዝኾነት ከምኡውን ሰብኣይ ብሰበይቲ እዩ ብጎይታ ግና ሰበይቲ ብዘይ ሰብኣይ ሰብኣይ ከዓ ብዘይ ሰበይቲ ከቶ ኣይከውንን እዩ ኩሉ ግና ካብ ኣምላኽ እዩ እስኪ ባዕላትኩም ፍረድዎ ሰበይቲ ከይተጎልበበት ናብ ኣምላኽ ክትጽልዶ ይግባእ እዩ ወይስ ሰብኣይ ጸጉሩ እንተኣንወሐ ሓሳሩ ምዃኑስ እቲ ባህሪ ባዕሉ ዶ ኣይምህረኩምን እዩ ሰበይቲ ጸጉራ እንተኣንወሐት ግና ጸጉራ ኣብ ክንዲ መጎልበቢ ተዋሂብዋ እዩ እሞ ንኣኣ ኽብረታ እዩ ገለ ሰብ ግና በኣሲ ዝፈቱ እንተኾነ ንሕናስ እተን ማሕበራት ኣምላኽን ከምዚ ዝበለ ልማድ የብልናን ግና ኸእዚ ኽእዝዝ ከለኹ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይንእደኩምን እየ ቅድሚ ኩሉ ኸኣ ኣብ ማሕበር ምስ ተኣከብኩም ምፍላይ ኣብ ማእከልኩም ከም ዘሎ እሰማዕ ኣለኹ እሞ ካብኡውን ከፊለ ኣምን እየ እቶም ቁንዓትኩም ምእንቲ ክግለጹስ ኣብ ማእከልኩም ሻራ ክኸውን ብግዲ ዘድሊ እዩ ብግዜ ብልዕኹም ነፍሲ ወከፍኩም ተቐዳዲሙ ድራሩ ይበልዕ እቲ ሓደን ይጠሚ እቲ ሓደን ይሰክር ኣሎ እሞ ከምኡ እቲ ብሓደ ምእካብኩም ንምብላዕ መኣዲ ጎይታ ኣይኮነን እቲ በልዕሉን እቲ ሰትዩሉን ኣባይ ትዶ የብልኩምን ወይስ ንማሕበር ኣምላኽ ንዕቅኩም ዲኹም ነቶም ዘይብሎምን እተሕፍርዎም ዘለኹም እንታይ እሞ ኽብለኩም በዚ ዶ ክንእደኩም ኣይንእደኩምን እየ ኣነ ካብ ጎይታ እተቐበልክዎ እየ እሞ ንኣኻትኩምን ዝነገርክዎ ጎይታና የሱስ በታ እተታሕ ዘላለይቲ እንጌራ ኣልዓለ ኣመስጊኑ ቆረሰ እሞ ውሰዱ ብልዑ እዚ ምእንታኹም ተዋህበ ስጋይ እዩ እዚ ንምዘከርታይ ግበርዎ በለ ከምኡ ኸኣ ድሕሪ ድራር ነታ ጽዋ ኣልዓለ እሞ እዛ ጽዋ እዚኣ ብደመይ ሓድሽ ኪዳን እያ ብትሰትይዎ መጠን ንምዘከርታይ ግበርዎ በለ ማለት እዛ እንጌራ እዚኣ ብትበልዕዋ እዛ ጽዋ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ግና ኸሰብ ንርእሱ ይመርምር ከምኡ ኸኣ ካብዛ እንጌራ እዚኣ ይብላዕ ካብዛ ጽዋዕ እዚኣ እውን ይስተ እቲ ዝበልዕን ዝሰትን ንስጋ ጎይታ እንተ ዘየለለየ ንርእሱ እዩ ፍርዲ ዝበልዕን ዝሰትን በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ ዝደቀሱውን ብዙሓት እዮም ግና ኣብ ርእስና እንተ ንፈርድሲ ኣይምትኾነና ነርና ክንፈርድ ከሎና ግና ምስ ዓለም ምእንቲ ኸይንኹነን ብጎይታ ንቕጻዕ ኣሎና ስለዚ ኣሕዋተየ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ ምእካብኩም ንፍርዲ ምእንቲ ኸይከውን ገለ ሰብ እንተጠመየ ኣብ ቤቱ ይብላዕ እቲ ዝተረፈ ግና ምስ መጻእኩ ክሰርዖ እየ ምዕራፍ 12 ኣሕዋተየ ብዛዕባ እቲ መንፈሳዊ ህበት ግና ብዘይ ፍልጠት ክትኮኑ ኣይፈቱን እየ ኣረማውያን ከለኹም ናብቶም ዓባሳት ጣዖታት እናተመራሕኩም ከም እተሰሓብኩም ትፈልጡ ኢኹም ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንተ ዘይኮነ ኸኣ ኢየሱስ ጎይታ እዩ ክብል ንሓደ እኳ ከም ዘይኮነሉ ኣፍልጠኩም ኣለኹ እምበኣር ከውህበት በበይኑ እዩ መንፈስ ግና ሓደ ንሱ እዩ ኣገልግሎት በበይኑ እዩ ጎይታ ግና ሓደ ንሱ እዩ ግብሪ ሓይሊ ድማ በበይኑ እዩ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ ግና ከነፍስ ወከፍ ምግላጽ መንፈስ ንጥቕሚ ይወሃቦ እዩ ንሓደስ ቃል ጥበብ ብመንፈስ ይወሃቦ እዩ ነቲ ሓደ ኸኣ ቃል ፍልጠት በቲ ሓደ መንፈስ ንሓደ ግና እምነት በቲ ሓደ መንፈስ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ ንሓደ ኸኣ ግብሪ ሓይሊ ንምግባር ንሓደ ትንቢት ንሓደ ምልላይ መናፍስቲ ንሓደ በብዓይነቱ ዘሎ ቋንቋታት ነቲ ሓደ ኸኣ ምትርጓም ቋንቋታት ይወሃቦ እዚ ኩሉ ኸኣ ንሱ እቲ ሓደ መንፈስ ከም ዝደለዮ ገይሩ ንነፍሲ ወከፍ ከግድኡ እናመቐለ እዩ ዝገብሮ ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ ብዘሎ እቲ ኣካላት ስጋ ኸኣ ብዙሕ ክነሱስ ሓደ ስጋ ዝኾነ ክርስቶስ ከኣ ከምኡ እዩ ኣይሁድ ወይስ ጽርኣውያን ባሮት ወይስ ጭዋታት እንተኾንና ንሕና ኩላህና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቴና
እቲ ስጋ ኸኣ ብዙሕ እምበር ሓደ ኣካል ኣይኮነን እሞ እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተበለ በዝዶ ናይ ስጋ ምዃኑ ይተርፎ እዩ። እዝኒ ድማ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተበለት በዝዶ ናይ ስጋ ምዃና ይተርፍ እዩ። ብዘሎ እቲ ስጋ ኩሉ ዓይኒ እንተዚኸውን ደኣ ምስማዕ ኣበይ ምተረኽበ? እቲ ስጋ ኩለንተንኡ ምስማዕ እንተዝኸውንከ ምሽታት ኣበይ ምተረኽበ? ሕጂ ግና ኣምላኽ ንሱ ከም ዝደለዮ ገይሩ ነቲ ኣካላት ንነፍሲ ወከፍ ኣብቲ ስጋ ሰርዖ። ኩሉ ኣካላት ሓደ ኣካል ጥራይ እንተዝኸውንከ እቲ ስጋ ኣበይ መሃልወ? ሕጂ ግና ኣካላት ብዙሕ እቲ ስጋ ግና ሓደ እዩ። ዓይኒ ንኢድ ኣይደልየክን ክትብላ ኣይከኣላን እዩ፣ ወይስ ርእሲ ድማ ነእጋር ኣይደልየክሙን ክትብሎም ኣይከኣላን እዩ። እቶም ድኹማት ዝመስሉ ኣካላት ስጋ እባ ግዳእ እዮም ኣዝዮም ዝደልዩ። ነቲ ኣብ ስጋ ዘሎ ሕሱር ዝመስለና ኸኣ ብዝበዝሕ ክብሪ ንኸድኖ፣ ንሕፍረትና እውን ኣዝና ብኽብሪ ንኽውሎ። እቲ ክቡር ኣካላትና ግና እዚ ኣየድልዮን እዩ። ግና እቲ ኣካላት ንሓድሕዱ ሓደ ሓልዮ ክህልዎ እምበር ኣብቲ ስጋ ምፍልላይ ምእንቲ ኸይከውንሲ ኣምላኽ ነቲ ክብሪ ዝጐደሎ ኣካል ዝበዝሕ ክብሪ እናሃበ ነቲ ስጋ ኣጋጠሞ። ሓደ ኣካል እንተተሰቀየ ኩሉ ኣካላት ይስቀየ። ሓደ ኣካል እንተኸበረ ኸኣ ኩሉ ኣካላት ሓቢሩ እዩ ዝሕጐስ። እምበኣር ከንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍኩም ከኣ በብኽፍሉ ኣካላት ኢኹም። ኣምላኽ ድማ ኣብ ማሕበር ቅድም ሓዋርያ፣ ካልኣይ ነቢያት፣ ሳልሳይ መምሃራን፣ ደሓር ገበርቲ ሓይልታት፣ ደሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ በበይኑ ቋንቋታት ሰርዐ። ኩላቶም ዶ ሓዋርያት እዮም? ኩላቶም ዶ ነቢያት እዮም? ኩላቶም ዶ መምሃራን እዮም? ኩላቶም ዶኾን ገበርቲ ተኣምራት እዮም? ኩላቶም ዶ ውህበት ምፍዋስ ኣለዎም? ኩላቶም ዶ ቋንቋታት ይዛረቡ እዮም? ኩላቶም ዶ ኸይትርጉሙ እዮም? ነተን ዝዓብያ ውህበታት ደኣ ጸዓቱ። ሕጂ ኸኣ ዝበለጸ መገዲ ክሕብረኩም እየ። ምዕራፍ 13 ብቋንቋታት ሰብን መላእኽትን እንተዝዛረብ ፍቕሪ ካብ ዘይትህልወኒ ከም ዘድህ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ትንቢት እንተዝህልወኒ ኩሉ ምስጢራትን ኩሉ ፍልጠትን እንተዝፈልጥ ኣኽራን ክሳዕ ዘግዕዝ ከኣ ኩሉ እምነት እንተዝህልወኒ ፍቕሪ ካብ ዘይትህልወኒ ኮንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተዝዕድል ስጋይ እውን ንምንዳድ ኣሕሊፈ እንተዝህብ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጐስ እምበር ብዓመፅ ባህ ኣይብላን። ኩሉ ትጸውር፣ ኩሉ ተኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርፅን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ ንሱ ክውዳእ፣ ፍልጠት እንተሎውን ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከኣ ንንበ። ግና እቲ ምልኣት ምስ መፀ እቲ ምቃል ክሰዓር እዩ። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግና እቲ ነገር ቆልዓ ሓደኩ። ሕጅስ ብመረፀን ዋግብጎ ንርኢ ኣሎና። ሽዑ ግና ገጽ ንገጽ ክንርኢ ኢና እሞ ሕጂ ምቃል እፈልጥ ኣለኹ። ሽዑ ግና ከምቲ ኣነ እተፈለጥኩ ክፈልጥ እየ። ሕጂ ግና እምነት፣ ተስፋ፣ ፍቕሪ እዘን ሰለስተ እዚኣተን ይነብራ። ካብዚኣተን እተዓቢ ግና ፍቕሪ እያ። ምዕራፍ 14 ንፍቕሪ ሰዓብዋ፣ ንመንፈሳዊ ውህበት ምናዳ ግና ክትንበዩ ቅንኡ። እቲ ብቋንቋ ዝዛረብ ምስጢራት ብመንፈስ ይዛረብ ኣሎ። ሓደ እኳ ኣየስተውዕሎን እዩ እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ። እቲ ትንቢት ዝንበ ግና ንሰብ ዝሃንፅን ዝምዕድን ዘጸናንዕን እዩ ዝዛረብ። ቋንቋታት ዝዛረብ ንርእሱ ይሃንጽ፣ ትንቢት ዝንበ ግና ማሕበር እዩ ዝሃንጽ። ስለዚ ኩላትኩም ብቋንቋታት ክትዛረቡ ምናዳ ግና ክትንበዩ እፈቱ ኣለኹ። እታ ማሕበር ምእንቲ ክትህነጽ ዝትርጉም እንተዘይኮነስ ካብቲ ብቋንቋታት ዝዛረብ
እቲ ትንቢት ዝንበይ ዓቢ ኣሕዋቴ ሕጂ ግና ብቋንቋታት እናተዛረብኩ እንተዝመፀኩም እሞ ብራእይ ወይ ብፍልጠት ወይ ብትንቢት ወይ ብምህሮ ገይረ እንተዘይተዛረብኩም እንታይ ክጠቕመኩም እዩ? እቲ መለኸት ዘይፈልጥ ድምፂ እንተኣድሃየኸ መን እዩ ንወግእ ዝስለፍ? እቲ ህይወት ዘይብሉ እሞ ድምፂ ዘዝህይ ከም እኒ እምብልታ ወይስ መሰንቆ ዘመሰለ ፍሉይ ቃናታት እንተዘየድሃየ እቲ ብእምብልታ ወይስ ብመሰንቆ ዝቃነ ከመይ ገይሩ ይፍለጥ? ከምኡ ኸኣ ንስኻትኩም በቲ ቋንቋታት ዘስተውዕል ጌርኩም እንተዘይተዛረብኩም ከ ምስ ንፋስ ከም እትዛረቡ ኢኹም እትኾኑ እሞ እቲ እትብልዎ ከመይ ኢሉ ክፍለጥ እዩ? ኣብ ዓለም በበይኑ ዝኾነ ብዙሕ ቋንቋታት ኣሎ። ርግጽ ደሃይ ዘይብሉ ግና የልቦን። እምበኣርሲ ኣነ ሓሳብ እቲ ድምፂ ካብ ዘይፈልጥ ነቲ ዝዛረብ ከም ባርባር ክኾኖ እየ። እቲ ዝዛረብ እውን ንኣይ ከም ባርባር እዩ ዝኾነኒ። ከምኡ ድማ ንስኻትኩም ንመንፈሳዊ ውህበት እትቐንኡ ካብ ኮንኩምሲ ንምህናፅ ማሕበር ዕዙዛት ክትኮኑ ድለዩ። ብቋንቋ ጓና እንተጸለይኹ መንፈሰይ እዩ ዝጽሊ፣ ኣእምሮይ ግና ብዘይፍረ እዩ። ስለዚ እቲ ብቋንቋ ዝዛረብ ምትርጓሙ ምእንቲ ክከኣሎ ይጸሊ። እንታይ ደኣ እዩ? ብመንፈስ ክጽሊ ግና ኸበኣእምሮይ ድማ ክጽሊ እየ። ብመንፈስ ክዝምር ግና ኸበኣእምሮይ ክዝምር እየ። እንተዘይኮነስ ብመንፈስ እንተባረኽካ እቲ ኣብ ስፍራ እቲ ዘይተማህረ ተቐሚጡ ዘሎ ነቲ ንስኻ እትብሎ ካብ ዘይፈልጦ ከመይ ገይሩ ብምስጋናኻ ኣመን ክብል ይከኣሎ? ንስኻ ጽቡቕ ጌርካ ተመስግን ኣለኻ። እቲ ካልእ ግና ኣይትሃንፀን። ሓለፋ ኩላትኩም ቋንቋታት እዛረብ እየ እሞ ንኣምላኽ እመስግን ኣለኹ። ግና ኸንኻልኦት እውን ምእንቲ ክምህርሲ ኣብ ማሕበር እልፊ ቃል ቋንቋ ካብ ዝዛረብ 5 ቃላት በእምሮ ክዛረብ እፈቱ ኣለኹ። ኣሕዋቴ በእምሮ ሰብኡት ኩኑ፣ ብኽፍኣት ዳኣ ሕፃናት ኩኑ እምበር ብዛዕባ እምሮስ ቆልዑ ኣይትኹኑ። ኣብ ሕጊ ነዚ ህዝቢ እዚ ብኻልእ ዝቋንቆኦም ሰባትን ብኸናፍር ጓኖትን ገይረ ክዛረቦ እየ። ምስናይ እዚ እኳ ኣይክሰምዑን እዮም ይብል እግዚኣብሔር ዝብል ጽሑፍ ኣሎ። ስለዚ ቋንቋታት ነቶም ዘይኣምኑ ምልክት እዩ እምበር ነቶም ዘይኣምኑ ኣይኮነን። ትንቢት ግና ነቶም ዘይኣምኑ ምልክት እዩ እምበር ነቶም ዘይኣምኑ ኣይኮነን። ደጊም ኩላ እታ ማሕበር ሓቢራ እንተተኣከበት ኩላቶም ከኣ ብቋንቋታት እንተተዛረቡ እሞ ዘይምሁራት ወይ ዘይኣምኑ ሰብ ኣብኡ እንተኣለዉ ተጸሊሎም ዶ ኣይብሉን እዮም? ግናኸ ኩላቶም እንተተነበዩ እሞ ሓደ ዘይኣምን ወይ ዘይምሁር እንተኣተወ ኩላቶም ይገንሕዎ፣ ኩላቶም ይፈርድዎ እዮም። እቲ ኣብ ልቡ እተሓብአ ድማ ይግለጽ እሞ ከምኡውን ኣምላኽ ኣብ ማእከልኩም ከም ዘሎ እናነገረ ብገጹ ተደፊኡ ንኣምላኽ ክሰግድ እዩ። ኣሕዋቴ እንታይ ደኣ እዩ? ክትእከቡ ከለኹም ነፍሲ ወከፍኩም መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ። ኩሉ ንምህናፅ ይገበር። ብቋንቋ ዝዛረብ እንተሎ 2 እንተበዝሑ ኸኣ 3 ይኹኑ እሞ በብተራ ይዛረቡ፣ ሓደ ኸኣ ይተርጉሞ። ተርጓሚ እንተዘይልቦ ግና እቲ ብቋንቋ ዝዛረብ ኣብታ ማሕበር ስቕ ይበል፣ ንርእሱን ንኣምላኽን ግና ይዛረብ ደኣ። ነቢያት ድማ 2 ወይ 3 ኮይኖም ይዛረቡ፣ እቶም ካልኦት እውን ይመርምሩ። ካብቶም ተቐሚጦም ዘለዉ ንሓደስ ራእይ እንተተገልጸሉ ግና እቲ ቀዳማይ ስቕ ይበል። ኩላቶም ምእንቲ ክመሃሩ፣ ኩላቶም እውን ክመዓዱስ፣ ኩላቶም በብሓደ ክትንበዩ ይከኣለኩም እዩ። ኣምላኽሲ ናይ ሰላም እምበር ናይ ዝርግርግ ኣምላኽ ኣይኮነን እሞ እቶም መናፍስቲ ነቢያት ነቶም ነቢያት ይግዝእዎም እዮም። ከምቲ ኣብ ኩላተን ማሕበራት ቅዱሳን ዝግበር ዘሎ ኣንስቲ ኣብ ማሕበር ክዛረባ ኣይተፈቕደለንን እዩ እሞ ስቕ ይበላ። ከምቲ ሕጊ ዝብሎ ድማ ይገዝኣ። ንሰበይቲ ኣብ ማሕበር ምዝራብ ነውሪ እዩ እሞ ገለ ክምህራ እንተደለያ ኣብ ቤትን ሰብኡተን ይሕተታ። ወይስ ቃል ኣምላኽ ዶ ካባኻትኩም እዩ ዝወፀ ወይስ ኣባኻትኩም ጥራይ ድዩ ዝበጽሐ? ሓደ ንሱ ንርእሱ ነቢዩ ወይስ መንፈሳዊ ከም ዝኾነ እንተመሰሎ እዚ ዝጽሕፈልኩም ዘለኹ ናይ እግዚኣብሔር ትእዛዛት ምዃኑ ይፍለጥ። እቲ ክፈልጦ ዘይደሊ ግና ኣይፍለጦ። ኣሕዋቴ ስለዚ ክትንበዩ ሓረር በሉ፣ ብቋንቋታት ምዝራብ ድማ ኣይትከልከሉ። ግና ኸኩሉ ብስርዓትን በገባብን ይኹን። ምዕራፍ 15 ኣሕዋቴ ንኸንቱ ኣሚንኩም እንተዘይኮንኩም
كم تأنا السبخكو جيركم حسكمون تألخم سي اتسبخكولكمن اتقبلكمون عبو تصنيعكم زلخمن بوؤون اتدحنولون وانجيل افلتأكم ألخو اتأنا اتقبلكو كن مخولو نجيركم إيه كم تأتم صحفات زبلو كريستوس من انت حاتياتنا موته تقبر خاء كم تأتم صحفات زبلو بسار سيت معلتون تنسئ نكيفا دحارون نتم عسرتو خلته ترائي دحريو زبزحو كاباتاتهم كسعلوم زلو جلياتهم جنادك اسم زلو كاب حموشت مئتن زبزحو أحوات بحنساء ترائي دحريون ياقوب دحريو خان خلاتهم حوارات ترائي دحر خلاتهم دمان أي كل نزمسل ترائيني أنس نتا محبر أملاخ سلز سقوكوا من أس كلاتهم حوارات إيه أمو حواريخ سمي بوقع يكونكون اتزلخ وقنا بتسقى أملاخ إيه زلخو كاب كلاتهم زبزح دقات عاركو أمبر اتن آي توهبت تسقو كنتو أيكونن اتم ساي زلو تسقى أملاخ دقا إيه أمبر أنا أيكونكون مبارس أنا انتخونكو نساتهم انتخونو كم زجيرنا نسبخ ألونا نسخاتكمون كمو آمنكم كريستوس كم موتات كم استنسئ خابز سبخ دقا كمي إلوم إيوم حيالو خبقاتكم تنسئ موتات يلبون زيبلو زلو تنسئ موتات زيلبو انتخوينوس كريستوس دما أي تنسئن كريستوس دي تنسئ انتخوينوس مبار كسبكتنا خنتو إيو امنتكمون كنتو إيا أملاخ نكريستوس أتنسئو إلنا مسكيرنا إنا أمو نكريستوس زي تنسئو انتخوينوس موتاتون انت زي تنسئو نحنا حسو تمسكر أملاخ كوينا نركب إنا موتات انت زي تنسئوس كريستوسون أي تنسئن أمو كريستوس زي تنسئن تخوينوس امنتكم كنتو إيا نسخاتكم جنا أب حتياتكم ألخم مبقار سئتم بكريستوس صدق أسودما تفاعات إيوم أبزا حيوة زياد راي بكريستوس تسفى أنت قبرناس كاب كلو إن دنقز مخونا نيرنا حجقنا كريستوس بخرؤتم زدق أسو خوينو كام موتات تنسئ سلازي خمتو موت بحادة سب زمتئ كوم أخاة تنسئ موتات بحادة سب إيو زمتئ كم تخلاتهم بأدام زموتو كم أدما كلاتهم بكريستوس هياوان كخونو إيوم جنا خنفس وكف بب سرعاتو إيو كريستوس كم بخري دحر اتم ناي كريستوس زبلو بمتصاتو كريستوس نتم صلاتو زبلو تحت أقارو خسع زي قبرم كنقس يقبقو إيو أمو كل شمتن سلطانن حيلن مسعاره اتا منقستن اكزيابير أبو مسوفي شعو إيو مودة زيخون اتا أم مودة زي السعار صلائيون موت إيو أملاخ تحت أقارو كل أقزو أمو كل تقزئ كيبل كلو بزي اتخلو نقو زقزو كم زخونا جهود إيو كله مستجزء جنا أملاخون كله أب كله من تخون شعو اتود بعلو نتخلو زقزء خجزاء إيو انت زي كونس اتم أب كند موتات زيت أما قدعة انتاي يقبرو علو بسرو موتات زيت نسو انت خوينمسي لمنتاي دقا زيت أما قولهم سلمنتاي دقا نحناخي كل جزء أب فرحات إنقاتو أحواتي أنا بيت بكريستوس يسوس كويتانا أبخاتكم زلو نتمكحتي أبت الصباح أموت الله أنا خمجزء سب أب إفسون مس أراويت انتقد أمكو انتاي تقم قالوني موتا زي تنسو انتو خونس صباح كن موت إنا أمو نبلع عنستن أي تتاللو حماق عركنت نتصبق لما ديت فوقيو قلياتهم فلتت أملاخ يبلو من أمو نغن عنا تبرابرو حاتياتون أي تكبرو إذن انت تحافرو إلا إيه زبلو زلخو قال جنا موتات كمي إلوم إيوم زتنسو بخمي زبالة سقاخة إيوم زيموتو زيبل يهلو أتعشى اتنسخة اتزرقو خيموتا هيوت أيركبن إيو اتزرقو دما ناي سرناي ويس ناي كال عينت فرد راي إيو أمبر اتسقازي خون أيكونن اتزرقو زلوخا أملاخ جنا كم زدلي جيرو إيو سقازي هبو ننفس وكف زرقون سسقاو يهبو سقا سب بينو سقا انسسا بينو سقا عواف بينو سقا عساون بينو دائيو أمبر كل سقا حدا عين السقا أيكونن سماياو سقا دما ألو مدراو سقا خاء ألو جناخ كبرئتهم سماياويان بينو كبرئتهم مدراويان ون بينو إيو بخبرس كخوب أكوا خاب كخوب يبلت إيو أمو كبرس أحي بينو كبر ورح بينو كبر خواخبتون بينو إيو تمسائي موتاتون كوم إيو
بزحلف يزرع بزي حلف كأي تنسق بوردت يزرع بخبري تنسق بدخام يزرع بحيلي تنسق نفساو سقا يزرع منفساو سقا يتنسق نفساو سقا خابزي هلو منفساو سقاون ألو كومو دما اتقدام يسب آدم هياو نفسو خونه زيبل صحف إيو اتدحراي آدم هياو زيقبر منفس كونه غناها قدم ات منفساو إيو انبر ات منفساو آيكونن دحر ات منفساو إيو اتقدام يسب كام مدر خوينو مريتاو إيو اتخال آي سب غنا كاب سماي إيو كمت مريتاو خم أخا اتوم مريتاويان إيوم كمت سماياو دما خمون اتوم سماياويان إيوم كمت مثل ات مريتاو زلبسنا مثل ات سماياو دما خنلبس إنا غناخا حواتي سغان دمن منغست أملاخ كيورس كم زي كالو اتحلاف دما نتزي حلف كم زي ورسو أبلكم ألوخو إنهو مستير إناغركم ألوخو كلاتنا خنلوت انبر كلهنا أي كندقسن إنا بحانساء بقصبت عيني بتنا يدحر كل ملغت اتملغت كنفح إيو أمو اتوم موتات دما بزي حلف كتنسو إيوم نحناون كنلوت إنا مالت إذا حلاف زي حلف كلبس يقبو إيو أمو إذا موات خاء زي موت كلبس إيو إذا حلاف زي حلف مثل بسي إذا مواتيون زي موت مثل بسي شعو اتتصحف موت بعوت تواحد أزبالو قال كفتسم إيو وموت أبي ألو بالحخا أتاسي أولكي أبي ألو عوتكا بالحموت حتيات إيو حيلة حتياتون حق إيو قنا خنتب قويتانا يسوس كرسوس كيرو عوت زهبنا أملاق سبحاتي خنو سلازو فقرات أحواتي سعركم بقويتا خنتو خمزي كون فلتكم بعيو قويتات صنعات زيت النقانقو كل جزء عزوزات كونو معراف 16 بزعبا أتنتم قدسان زيخون زيواتا جنزبنا كمتن بحبرات قلاتيات سرعكو نسخاتكمون كم أقبرو أنا مسمتاكو موزا جنزب شعوم انت خيكون أبس السمون بتقدامي تمعلتي نفس وقفكم ككم عاقمو أوهليلو مسؤية غمد أنا مسمتاكو دما اتي هي بلقسخم ناب يرسالم انت خبصحو نتوم قبعات كوينوم ترأيخم زبات دبدابات حيزة كسدوم إيه أنون كخيد زدل انتخونه مساي خدو بمقدونيا خحلف إيه أمو بمقدونيا مسحلفكو نابخاتكم كمتز إيه نابتخ خدو زدلي مانت ختسنيوني منالباش مسخاتكم اتسنح ويس خرم أخون إيه እግዚአብሔር እንተፈቀዶ ገለ ጊዜ مسخاتكم كتصنح تسفى أقبر الله أمو حجس كم حلاف مقد خويني كريئكم أيفتون إيه عابين برتعون دقت خفيتو لي الله تتقررتخ أبو زحات إيوم أمو كسعب على حمسة أب إفسون كتصنح إيه تيميتيوس انتمت أقنا كمزو خماي إيو قويتاي عايو أمو مسخاتكم بزي فرهات كخون تتنقلو مسو محواتو اتسبيو الله أمو نابايم انت خمتزق بسلام أفانوو حادة أكوا أين عقو قنا خبزعبا أبلوس حونا مستوى حواتنا بخاتكم كمتزق بزح معيدة يا أمو حجي خمتزق كتو فقاد يبلون مستعامو قنا خمتزق إيو نقحو أب امنت صنعو سبقو تكونو برتعو كل قبرخم بفقري قبر أحواتي بيت استيفانوس اتا بخر أكايا خمز خونت نفسمون نمقلقال قدسان كمز مدبو تفلتو إيخوم نسخاتكم كأنزوم كمزياتهم زبالون نتوم مسانا زعيون جيسعرون زبالو كتئززوهم إلمناكم اللخو بممسا استيفانوسن فرطوناتوسن أكايكوسن كأ نتا أباخاتكم زقودلن نساتهم ملي أمو ألو أمو باحي بلن ألو المنفسين منفسكم ناقسينهم إيوم أمو نزوم كمزياتهم زبالو سبات فلتوهم إتن محبرات إسيا سلام يبلغهم ألوا أكيلاسم بريسكيلان مستا أبيتهم زلا محبر كوينوم بقويتا سلام يبلغهم ألو كلاتهم أتم أحوات سلام يبلغهم ألو بقدوس مسعام نحدحدكم سلام تباهالو إذا سلام تأزياء أنا باولوس بعلي بإيدي الصحف كوائيا نقويتانا زي فكر انتلو نسورقم يخون ماراناتا تسقا قويتانا يسوس كريستوس بسخاتكم يخون بكريستوس يسوس فقري مسكولاتكم يخون آمين